ማጽ ሆላንዳዊት ከተማ ሮተርዳም አንጻር ህዝብን ሀገርን ኤርትራ ዘቕንዐ ኩሉ ዓይነት ተጻብኦታትን ውዲታትን ንምፍሻል መኽትኦም ከም ዘሕይሉ ኣብ ዘቃንዑ ኣኼባ ኣረጋጊፆም ብመገዲ መርበብ ሓበሬታ ሻባይት ንዝበፅሓና ሓበሬታ ፍረወይን ፍጹም ኣዋሂዳቶላ ሻም ተወልደ ከቕርቦ እዩ ንስኒትን ሓድነትን ህዝቢ ኤርትራ ዕላማ ዝገበረ ተጻብኦታት ብንቕሓት ንምምካት ከም ወትሩ ድልዋት ምህላዎም ኤርትራውያን ነበርቲ ሆላንድ ኣብ ዘቃንዑ ኣኼባ ህዝባዊ መኸተ ኣረጋጊፆም ኣብቲ ብሓላፊ ቆንስላዊ ጉዳያት ኣብ ሆላንድ ኣቶ ሰሎሞን መሓሪ ዝተመርሐ ኣብ ከተማ ሮተርዳም ዝተኻየደ ሰፊሕ ህዝባዊ መኸተ ተሳተፍቲ መስርሕ ህንፀት ሃገርን ሃገራውነትን ተራናይ ነፍሲ ወከፍ ዜጋ ዝሓትት ገዚፍ ዕማም ምዃኑ ብምግንዛብ ንደቆም ብክብርታት ሕብረተሰቦም ንምኽስኳስን ሃገር እተሓቶ ኣበርክቶ ንምግባርን መሳርዑም ኣስጢሞም መኸተኦም ክሕይሉ ድልዋት ምዃኖም ኣነፂሮም ሓላፊ ቆንስላዊ ጉዳያት ኣብ ሆላንድ ኣቶ ሰሎሞን መሓሪ ኣብ ዘስምዖ ቃል ሓድነትካን መንነትካን ምዕቃብ መሰረት ህንፀት ሃገር ከም ዝኾነ ብምምልካት ተራ ሃገራውያን ማሕበራት ማሕበረ ኮማትን ስድራ ቤታትን ኣብዚ መዳይ እዚ ልዑል ስለ ዝኾነ ብዕቱብ ተጠሚቱ ክስርሓሉ ኣብ ስደት ዝተወልዱ ህፃናትን መንእስያትን ድማ ሃገሮምን ባህሎምን ከም ዝፈልጡን ብመንነቶም ከም ዝሕበኑን ክግበር መድረክ ዝጠልቦ ከም ዝኾነ ኣነፂሩ ተሳተፍቲ ኣብ መወዳእታ ተኸፊቱ ንዘሎን ዜጋታት ቀዳምነት ዝህብ ዕድላት ወፍሪ ብግቡእ ክጥቀምሉ ድልዋት ከም ዝኾኑ ኣብሪሆም